سلام طعنا هابلنا زي خبركم تخاتلتنا الساعات زبلنا يوم حابريتاتات حيزنا لكم مازينا لنا فلما جن كان درساتهم حدا قبل علوي امر راح حوحات زخونه ايت عالم قبرو هاد زملكت حدش زينا كاب تግራይ ተሰሚዑም ኣብዛ ሓለፈ ኩናት ዝተሰውኡን ነባራት ተጋደልቲ ሕወሓት ኣማውቶም ዕላው ከም ዝግበር ዝገልጽ ዜና ተዘርጊሖም ዕጡዋት ፋኖ ንኸይጠፉ ኤርትራ ኣላይ ዝበሃል ድጋፍ ከም እትገብር ኢሳያስ ኣፈወርቂ ገሊጾም ህዝቢ ትግራይ ኣብ ልዕሊ ሻዕብያ ሕነ ክፈዲ ብልጽግና ጸዊዑ እዚኦምን ካልኦትን ኣለውና ሕጂ ድማ ናብ ዝርዝሮም حاده قابل علوي امرارح حوحات زخونه ايت عالم قبرو هاد زملكت حدش زينا كاب تግራይ ተሰሚዑም كم زفلت ودب حوحات كابتم ام ميديا بزح زين ريوم ግን ድማ ኣብ ትውድብ ቁልፍ ተራኻብ ጻወቱ ኣመራርሓ ዘለዎ ሓደ ኣይተ ዓለም ከም ዝኾነ ይንገር እዚ ኣመራርሓ ሕወሓት እትውድብ ኣብ ሕልኽልኽ ዝበለ ግዜ ሰዓራይ ውድብ ኮይኑ ክወፅን ኣብ ዓበይቲ መድረኽ ኣንፈት ክሕዝን ካብ ዝገብርዎ ሰባት እቲ ሓደ እዩ ኣብ ሕድሕድ ፈተናታት ትውድብ ድማ ኣብ ቅድሚት ተሰሊፉ ነትውድብ ከድሕን ከቢድ ጻዕሪ ብምግባር ዝፍለጥን ካብ ብዙሓት ፈተናታት ከም ዘድሓኖን ይንገረሉ ዋላ እኳ ትውድብ ተቐባልነት ካብ ህዝቢ ንኽስእን እንትገብርን ንኽጥቃዕ እንትደልይን ካብቶም ተጠቃዕቲ ዝኾኑ ኣመራርሓ ሓደ ኮይኑ ኣብ ሕድሕድ መድረኻት ስዒሩ ዝወፅእ ምዃኑ ግን ይምስከረሉ በዝ መሰረት ድማ ጸላእቲ እትውድብ ገና ኣባይ ወልዱ ኣቦ ወንበር ሕወሓት ካብ ዝነበረሉ ግዜ ጀሚሩም ንኣይተ ዓለም ገብረዋህድ ፈልዮም እንተጥቅዕዎ እዚ ኣመራርሓ ግን ካብ ግዜ ናብ ግዜ ሹም ውድቡን እንዳሓደሰ መጽዮም ኣብቲ ቅድሚ ሕዚ ትግራይ ንበይና ዝገበረቶ መረፃ እውን መንግስቲ ትግራይ እንቲ ምስረት ከቢድ ተወዳዳሪ ዶክተር ደብረጽዮን ኮይኑ ኣብ ውሽጢ ውድብ ሕወሓት ዝተረኣየ ኮይኑ ድሓር ድማ ንፕሬዝደንት ዶክተር ደብረጽዮን ኣፍልጦ ሂቦ ኣካል ዲሞክራሲ ስርዓት እትውድብ ምዃኑ ኣመስኪሩ እዩ ብዙሕ ዓመታት ሓላፊ ቤት ጽሕፈት ውድብ ሕወሓት ኮይኑ ድማ ህዝቢ ትግራይ ኣንጻር ወረርቲ ሓይልታት ኣብ ዝገብሮ ዝነበረ ቃልሲ ዝለዓለ መድላዓሊ ኮይኑ ነቲ ቃልሲ መሪሖም ንዓወት ካብ ዘብፅሑ ኣመራርሓ ሕወሓት እቲ ሓደ እዩ ስለዚ ድማ ኣብ ውድብ ሕወሓት ዝለዓለ ኢድ ዘለዎን ዓብዪ ፖለቲካ ዓቕምን ፍልጠትን ካብ ዝተላበሱ ኣመራርሓ እቲ ውድብ ሓደ ምዃኑ ይንገረሉ ኣይተ ዓለም ገብረዋህድ ሎሚ እውን እንተኾነ ዝመርሖ ቢሮ ቤት ጽሕፈት ሕወሓት ንወይዘሮ ፈትለወርቅ ብምርካብ ካብቶም ፈጸም ስራሕ ሕወሓትን ኣባል ማእኸላይ ኮሚቴ ከም ዝኾነን ይንገረሉ ብኸምዚ መልክዑን ውድብን ህዝብን ግልጋሎት ብምሃብ ዝፍለጥ ፖለቲከኛ ዓለም ገብረዋህድ ብዝተፈላለዩ ተቃውምቲ ኢና ዝብሉ ኣካላት ድማ ሓደገኛ ጸለመ ይግበረሉሎም እዞም ጸለመታት ከዓ ኣብ ልዕሊ ፕሬዝዳንት ጌታቸው ይኹን ካልኦት መራሕቲ ብሴራ ካብ ስልጣኖም ክወርዱ ዝገብር ዋና ናይ ሕወሓት ሰብ እዩ እንዳበሉ ይኸስዎም ከም ዝኾነ ይኹን ኣመራርሓ ሕወሓት ግን ደንብን እቲ ውድብ ተመርኪሱ እንትግምገምን እንትቃለስን ብዙሓት ሰባት ድማ ተጎጃጅሉ እዩ ንኻልኦት ፖለቲከኛታት ዝብድል እንዳበሉ ይኸሱም ብፍላይ ኣብ ልዕሊ ፕሬዝዳንት ጌታቸው ዝግበሩ ዝነበሩ ወፍርታት ቀንዲ መራሒኡ ንሱ ምዃኑ ጭብጢ ዘይብሎም መረዳእታ እንዳምፁ ክኸሱ ጸንሑ ፈለቲ ውሽጢ ኢና ዝብሉ ሰባት ሎሚ ድማ ብዛዕባ ኣይተ ዓለም ሓደ ሓበሬታ ኣቃሊሖም ኣለዉ እዚ ሓበሬታ ድማ ኣይተ ዓለም ገብረዋህድ ከም ዝዓረፉ ዝገልጽ እዩ ብርክት ዝበሉ ፈለቲ ውሽጢ ኢና ዝብሉ ኣካላት ከም ዝሓበርዎ ኣይተ ዓለም ገብረዋህድ ሕዚ እውን እቲ ዘሎ ሕወሓት ኣብ ክልተ ክኽፈል ገይርዎ ከም ዘሎ ዝኸሰሱ ኮይኖም ዶክተር ደብረጽዮን ዝመርሖን ካልኦት በዓል ጌታቸው ኣሰፋ ዝመርሕዎ ሕወሓት እንተባሂሉ ኣብ ክልተ ክኽፈል ገይሩሎ ኢሎም ይኸሱም እዚ ድማ ፈለቲ ውሽጢ ኢና ዝብሉ ንኸብዶም ዘሓድሩ ተጋሩም ክሳብ ናይ ማእኸል ዓዲ ዓበይቲ ዝበሃላ ከም በዓል ዋዜማ ራድዮ ዝበላ ሚድያታት ክጽብጽብኦ ዝገበሩ ኮይኖም ሕወሓት ብዘይካቱ ናይ ጌታቸው ረዳ خالي ሳልሳይ ክፋል ፈጢሩ ከም ዘሎ ይገልጹለው ዋና ምክፋል እዚ ሕወሓት ድማ ኣይተ ዓለም ገብረዋህድ ፕሬዝዳንት ክኸውን ኢሉ ብዘቕረቦ ሓሳብን ምጉጃልን ዝመጸ ኮይኑ ኣብ ልዕሊ ጀነራል ታደሰ ወረደን ካልኦትን እውን ጸለመ ከፊቱሎ ይብሉ ይኹን እምበር እዚ ተግባር ንብዙሓት ኣባላት ሕወሓት ዝገማምዕ ተግባር ኮይኑ ንኸም በዓል ኣይተ ዓለም ድማ ምኽንያት ዕረፍቶም ክኸውን ክኢልሎ ብምባል ይገልጹ
በተስተፈጠረ አፈላላይ ንቀዳም ከም ዝእከብ ዝተነገረሉ ማእኸላይ ኮሚቴ ህወሓት ድማ ዜና ምዕራፍ አይተ ዓለም ዕላው ከም ዝኸውን ክገልጹ እዮም ብምባል ይሕብሩ። እቶም ተቃወምቲ ፈለጥ ውሽጢና ዝብሉ አካላትን ትገልጹ አይተ ዓለም ካብ ዝነበርዎ ናይ ዕድመ ልክዕ ናይ ምጉጃል ፖለቲካ ዘዕርፍን ተቕሊሉ ካብ ውድብ ህወሓት ዘውፅእ እገዳን ከም ዝግበረሉ ይገልጹ። ብመሰረት እዚ ድማ አይተ ዓለም አዕሪፎም እንዳበሉ ዘቃልሕዎ ዘለው ዜና ካብ ስልጣን ህወሓት ከም ተአገለን ምግላጽ ከም ዝኾነን እቲ ማእኸላይ ኮሚቴ ንቀዳም ዝገብሩ አኼባ ነቲ እገዳ አይተ ዓለም ናብ ህዝቢ ዕላው ከም ዝገብርዎን ስዒቦም አይተ ዓለም ካብ ሴራ ፖለቲካ አዕሪፉሎ ክብሉ ርእሰ ዜና ሒዞም ተቐልቂሎም ኣለው። ይኹን እምበር ዘረጋገጽናዮ ሓበሬታ ከም ዘመላኽቶ ማእኸላይ ኮሚቴ ህወሓት ዋላ እኳ ንጽባሕ ቀዳም አኼባ ከም ዝጅምርን እንተተገለጸም ምኽንያት እቲ አኼባ ድማ ህልው ኩነታት ትግራይን ሃገርን ከምኡውን እቲ ከባብን ገምጊሞም ውሳነ ንምሕላፍ ከም ዝኾነ ተሓቢሩሎም። እቶም ፈለጥቲ ውሽጢና ኢሎም ናይ ብልጽግና ተቐለብቲ ኮይኖም ዘለው ተጋሩ ባንዳታት አይተ ዓለም አዕሪፎም ኣለው ኢሎም ፖለቲከኛ ዓለም ገብረዋህድ ካብ ህወሓት ከም ዝተኣገለን ዓሪፉ ክቕመጥ ከም ዝተነገሮን ኣምሲሎም ዘቃል ሕዎ ዜና ግን ሙሉእ ብሙሉእ ሓሶት ምዃኑ አረጋጊጽናዮ ኣለና። አማውታ ነባራት ተጋደልቲ ህወሓት ዕላው ከም ዝግበር ዝገልጽ ዜና ተዘርጊሖም። አማውታ አምባሳደር ስዩም መስፍን አባይ ፀሐየን አባ ነብሶን ዝምልከት ሓድሽ ዜና ተዘርጊሖም። ኣብ ልዕሊ ህዝቢ ትግራይ መጠነ ሰፊሕ ወረራ ኣብ ዝተፈጸመሉ ሰዓት ህዝቢ ትግራይ ከቢድ መስዋዕቲ ከም ዝኸፈለ ዝዝከር እዩ። ካብ ወታደር ክሳብ ምሁር ካብ ዶክተር ክሳብ መምህር ብሓፈሻ ኩሉ ትግራዋይ ዘበለ ብዘይ አፈላላይ ንትግራይ ነፃ ከውፅኡ ቃልሲ እንተካየዱ መሪር መስዋዕቲ ተኸፊሎም ነዚዕቡን ዓለም ዘስደመመ ናይ ተወዲብካ ምቅራስ ክእለት ህዝቢ ትግራይ ዝተረኣየሉ ውግእ ምንባሩ ይዝከር። ትማሊ ኮራኹር ደርጊ ኮይኖም ዝተሰዓሩ ሓይሊ ግዜ ረኺብና ኢሎም ንትግራይ እንትወሩም ኩሉ በብዓቕሙ ከም ዝተጋደለ ዝዝከር እዩ። ካብዚኣቶም ድማ እቶም ብገድሊ ዕድመ ልክዖም ንትግራይ ብመሪሕነት ድማ ዕድመ ልክዖም ንኢትዮጵያ ዘገልገሉ ተጋሩ ነባራት መራሕቲ ህወሓት ከም ዝርከብዎም ይፍለጥ። ጀጋኑ 3 ምዕራፍ ዝኾኑ እዞም ተጋደልቲ ድማ ካብ ዕድሚኦም ንላዕሊ ተዋጊኦም ኣብ ናይ ጥሮታ ግዚኦም ክቡር ሂወቶም ንህዝቢ ትግራይ ከፊሎም እዮም። ጸላኢ ብኹላ አንፈት ትግራይ እንትውረር መስዋዕቲ ብተግባር ዘርአዩ ተጋደልቲ አባይ ፀሐየ ስዩም መስፍንን አባይ ነፍሶን ድማ ጀግንነቶምን ሽሞምን ብኽብሪ እንዳተዘገረ ይነብር ኣሎም። ኣብ ማውታዞም ጀጋኑ ድማ ብርክ ዝበለ ሓበሬታ ዝቃላሕ ዝነበረ ኮይኑ ሎሚ ግን ሓደ ሓበሬታ ብዛዕባ እዚ የቃላሕ ኣሎም። እዚ ሓበሬታ ከዓ ብብልጽግና ናብ ህዝቢ ዕላው ክግበር ዝተዳለወ ኮይኑ እቶም ነባራት ተጋደልቲ ካብ ፍቃድ መንግስቲ ኢትዮጵያ ወፃኢ ኢዶም ሂቦም ከለው ሻዕብያ ከም ዝቀተሎም ዝገልጽ እዩ። ፌደራል መንግስቲ ህዝቢ ትግራይ ኣብ ጎኒ ሻዕብያ ኮይኑ ንብልጽግና ከይወግእ ዘዓለመ እዩ ዝበሉ እዚ ትልሚ ናይ ሰነድን ምስልን ሓበሬታ ኣውፅኡ ሻዕብያ ከም ዝቀተሎም ዘምስል መረዳእታ የዳሉ ከም ዘሎ ድማ እንዳተሓበረ ይርከብ። ድሕሪ እዚ ድማ ንሱ ብዝኣዘዞም ናይ ብልጽግና ሰባት ናይ ትግራይ ባንዳሃትን ኣቢሎም ቀተልቲ እቶም ጀጋኑ ኣያታት ሻዕብያ እዩ ብምባል ናብ ህዝቢ ትግራይ ንምዝርጋሕ ይፅዕር ከም ዘሎ እንዳተሓበረ ይርከብ። ዕላምኡ ከዓ ህዝቢ ትግራይ ምስ ሻዕብያ ዝሰርሕ መራሕቲ ትግራይ ከም ዘውግዝዎን ምስ ብልጽግና ኮይኖም ሻዕብያ ክወቅዑን ሕነ ክፈዲን ንምግባር ዘዓለመ እዩ። ይኹን እምበር እቲ መስዋዕቲ ጀጋኑ ኣያታት ንፖለቲካዊ ረብሓም ብልጽግና ክውዕል ይግበረሉ ኣብ ዘለወሉ ኣብዚ ሕጂ ሰዓት ካብ ትግራይ ሓዱሽ ዜና ተሰሚዑሎም። እቲ ሓዱሽ ዜና ድማ ስርዓት ብልጽግና መስዋዕቲ ጀጋኑ ከራኽስ ንዝጀመሮም ምንቅስቃስ ንምፍሻል ትክክለኛ ኣሰዋውኣ እቶም ጀጋኑ ናብ ህዝቢ ዕላው ከም ዝግበር ተሓቢሩሎም። እዚ ብውድብ ህወሓት ዝተዋሃበ ውሳነ ድማ ህዝቢ ትግራይ እቶም ጀጋኑ ኣያታቱ ክሳብ መወዳእታ ተታኺሶም ብጅግንነት ከም ዝተሰውኡ ንኽፈልጥ ዘኽእል ንባብን ታሪኾምን ክዝርጋሕ ብውድብ ህወሓት ተወሲኑ እዩ። ናይዚ ዋና ዓላማ ድማ ብልጽግና መስዋዕትቶም ጀጋኑ ንፖለቲካዊ ጥቕሚ ከየውዕሎም ስነ ልቦና ተጋሩ ዝሃንፅ ታሪክ ስለ ዘለዎን ዝግብኦም ክብሪ ንምሃብን ዝዓለመ መስዋዕቲ ተጋዳላይ አባይ ፀሐየ፣ ተጋዳላይ ስዩም መስፍን፣ ተጋዳላይ አስመላሽ ወልደ ስላሴ ወይ አባይ ነብሶም ናብ ህዝቢ ዕላው ንኽግበር ከም ዝተወሰነ ካብ ትግራይ ዝረኸብናዮ ሓበሬታ የመላኽት።
ዕጡዋት ፋኖ ንኸይጠፉ ኤርትራ ኣድላይ ዝበሃል ድጋፍ ከም ትገብር ኢሳያስ ኣፈወርቂ ገሊፆም። ኢሳያስ ኣፈወርቂ ኣብ ሕጂ ሰዓት ደገፍቲ ፋኖ ዝኾኑ ኣብ ደገና ውሽጥን ዝርከቡ ሰባት ናብ ኣስመራ ከም ዝዓደሞም ተሓቢሩሎም። ኣብዚ ሕጂ ሰዓት መንግስቲ ኢትዮጵያ ፋኖ ንምጥፋእ ኣብ መላእ ክልል ኣምሓራ ዝገብሮ ዘሎ ኦፕሬሽን ደው ንምባል ኢሳያስ ኣፈወርቂ ሓደ ዓብዪ ስጉምቲ ክወስድ ከም ዝጀመረ ተገሊፆም። እዚ ስጉምቲ ድማ ኢሳያስ ኣፈወርቂ ኣብ ደገን ኣብ ውሽጥን ዘለው ናይ ፋኖ ኣባላት ኣመራርሓን ሰብ ሃፍትን እቲ ጉጅለን ናብ ኤርትራ ፀዊዑ ኣብ ኣስመራ ከም ዘዘራርቦም ተሓቢሩሎም። በዚ መሰረት እውን ብርክት ዝበሉ ናይ ፋኖ ኣባላትን ብገንዘብ ዝድግፍዎም ሓይልታት ካብ ሃገራት ኣውሮፓን ኣሜሪካን ናብ ኣስመራ ከም ኣተው ተሓቢሩሎም። ብተወሳኺ እውን ካብ ኢትዮጵያ ናብ ኤርትራ ዝኣተው ከም በዓል አንዳርጋቸው ጽጌ ዝበሉ ፖለቲከኛታት እውን ኣብቲ ጻውዒት ኢሳያስ ዋና መተሓበርቲ ከም ዝነበሩ እንዳተገለጸ ይርከብ። ኣብ ኣስመራ ፓላስ ዝበሃል ሆቴል ተራኺቦም ድማ ብዛዕባ ቀጻላይ ኣንፈት ውግእ ፋኖን ምስ ኣብ ደገ ዘለዉ ኣባላቱ ከመይ ክወሃድ ከም ዝግባእን ብኢሳያስ ዝምራሕ ኣኼባ ኣካይዶም ኣለው። እቲ ብኢሳያስን ጀነራላቱን ዝምራሕ ዝነበረ ኣኼባ ከዓ ፋኖ ንኸይጠፍእ ኤርትራ ኣድላይ ዝበሃል ድጋፍ ከም ትገብርን ናቱ ደገፍቲ ዝኾኑ ሰብ ሃፍቲ ድማ ንመንግስቲ ኤርትራ ፋይናንሳዊ ድጋፍ ንኸጀመሩን ኣብ ስምምዕ ከም ዝተበፅሐ ተገሊጹሎም። ብተወሳኺ እውን ህዝቢ ኣምሓራ ኣብ ጎኒ ፋኖ ክኸውን ብምግባር ኣብታ ክልል ዝካየድ ዘሎ ውግእ ሰራዊት ኢትዮጵያ ተሳዒሩ ንኽወፅእ ኢሳያስ ኣፈወርቂ ኩሉ ዓይነት ስጉምቲ ከም ዝወስድ ቃል ምእታው ተቃሊሑሎም። ኣብ ደገ ዘሎ ዲያስፖራ ተወላዲ ኣምሓራ ከዓ ንናይ ኤርትራ ሰራዊትን ዕጡቋት ፋኖን ዘየቋርፅ ድጋፎም ክገብሩሉ ከም ዝግባእ ኣብቲ ኣኼባ ጻውዒት ቀሪቡ እዩ። እቲ ኣኼባ ሎሚ እውን ኣብ ኣስመራ ከም ዝቐጸለ ድማ እንዳተሓበረ ይርከብ። ዝኸበርኩም ተኸታተልትና ነዚ ሰዓት ዝበልናዮም ሓበሬታታት ነዚኦም ይመስሉ ነይሮም። ንምክትታልኩም ካብ ልቢ ነመስግን።